አንበሳ ንጉስ በረኻ እዩ እንተልናዮ ከመይ ገይሩ ንጉስ በረኻ ክኸውን ኪኢሉ ዝዓበየ እንተ ኮይኑ ሓርማዝ እዩ ምናልባት ካብቶም ዝዓበየ ኮይኑ ብሎ ዝቐጠፈ እንተ ኮይኑ እውን ክኸውን ኣይክእልን እዩ ንሱ ነብሪ ሽደን እዩ እቲ ዝበልሐ ክኸውን ኣይክእልን እዩ ስለዚ እቲ ዝበልሐ ዝቐጠፈ ወይ ድማ ዝዓበየ ኣይኮነን ከመይ ገይሩ ዳ ሓደ አንበሳ ንጉስ በረኻ ይኸውን በተሓሳስቡ እዩ እዚ እቲ እንኮፍልል አንበሳን ሓርማዝን አንበሳ ሓርማዝ ክርኢ እንከሎ ምሳሕ እዩ ዝረአዮ ወይ ድማ ብዛዕባ ምግቢ ዝሓስብ ሓርማዝ ድማ ካብ አንበሳ ዝዓቢ እኳ እንተኾነ አንበሳ ክርኢ እንከሎ ምህዳም እዩ ዝረአዮ ክሳብ ሕጂ ትከታተሉኒ እንተለኹም መደበይ ከም ዝፈትኹሞ ርግጠኛ ኮይነ ኣለኹ ሳብስክራይብ ከም ዝገበርኩም ድማ ርግጠኛ ሁኑ እዚ ቻነል ሓቢርና ንዓበየሉ መደብ እዩ ዝኾን ርእይቶ ወይ ድማ ነቐፌታ እንተልኩም ኣብ ኮሜንት ጽሓፉለይ እዚ ኩሉ ድማ ምሳት ተሓሳስባ እዩ ንሱ ንጉስ በረኻ ዝኾነ ሰራሕ እንተኾንካ እሞ ዝደፍኣካን ዝታባዓካን እንተዘይሃልዩ አንበሳ ምክተብ ንዘቋርጥ ንስኻውን ምጉያይካ ተቋርጥ አንበሳ እንተኾንካ ግን ፍልል የብሉን ስድራቤትካ ክበልዑ እንተደሊኻ እቲ ጭፋናብስ እውን ብህይወት ክተርፍ እንተደሊኻን ክትሃድን ኣለካ ኣካል ናይቲ ሓያል ሰራዊት ምዃን ማለት ሰራሕ ምብላዕ ጥራይ ኣይኮነን እቲ ሃድን ንባዕሉ እዩ በቲ ሃድን እዮም ዝሕጎሱ ናይ ብሓቂ ኣናብስ ምህዳን ይፈትዎም ነቲ መስራሕ ከም ተዓወቶም ዝፈትዎ ገለ ካባኽትኩም ውፅኢት ወይ ድማ ሸቶ ጥራይኹም እትደልዩ ነቲ መስራሕ ግን ኣይትፈትዎን ኢኹም ነቲ መስራሕ ኣይተፍቅርዎን ኢኹም ናይ ብሓቂ ሃዳኒ ሸቱ እቲ ሽልማት ኣይኮነን ሸቱ እቲ ምህዳን እዩ ንዑ እዩ ዝነብር ንመሓዝ ጥራይ ኣይኮነን ዝነብር ነቲ ሙሉእ መስርሕ እዩ ዝነብረሉ ናይ ብሓቂ ሃዳኒ ምስ ትኸውን ብግዜ ኮንካ እንትምራሕ በቲ ሃድን ኢኻ ትምራሕ ሓደ ክሳብ ትሕዝ ኣይተቋርፅን ድሕሪኡ ካልእ ድሕሪኡ ካልእ ዝበልካዮ ክትገብር እንተደሊኻ መንፈስ አንበሳ ክህልወካ ኣለዎ ፈራሕ እንተኾንካ ኩሉ ግዜ ክትወድቕ ኣለካ ተመሃር ኣይኩን ነጋዳ ኣይኩን ወይ ክብደት ክትቅንስ ትፅዕርሃሉ መንፈስ አንበሳ ክትህልወካ ኣለዎ ብመንፈስ ፈራሕ ዝኾነ ዓብ ነገር ክገብር ኣይክእልን እዩ መንፈስ ተስፋ ምቑራጽ ፍርሕን ወላ ሓደ ኣይፈጥርን እዩ ኩሉ ዓብ ነገር ዝፍጠር ብመንፈስ አንበሳ ኮንካ ክዕወተልካ ክትብገስ ከለኻ ጥራይ